ከከም ዘድልየና ድማ ሃበና። ንፈውስና ዝኾን ቃል ልቐቕ። ንምስጋርና ዝኾን ቃል ልቐቕ። ንምብርታዕና ዝኾን ቃል ልቐቕ። ካብ ኣርያም ሓሳብካ ይለገጥ። ካብ ኣርያም ሓሳብካ ይውረድ። ካብ ኣርያም መንፈስካ ይውረድ። ብጎይታ ብየሱስ ክርስቶስ መላእኽትኻ ይማለሱ። መፈንጠራ ዘቡ ይበተኽ። ብስልጣን ወዲ ኣምላኽ ድኻም ዘቡ ይበጠስ። በኢየሱስ ክርስቶስ ስም ሎሚ ናይ ብርትዐ መዓልቲ ይኹን ኣለኹ። ብስልጣን ወዲ ኣምላኽ እግዚኣብሔር ኣምላኽ ብርትዐ ይለቐቕ። ቅብኣትካ ይለቐቕ። መንፈስካ ይለቐቕ። ጉልበትካ ይለቐቕ። ግርማውነትካ ይለቐቕ። ፈውስኻ ይለቐቕ። እግዚኣብሔር ኣምላኽ ሓርነት ይእውጅ ኣለኹ። ብስልጣን ወዲ ኣምላኽ ሓርነት ይእውጅ ኣለኹ። በኢየሱስ ሓርነት ይእውጅ ኣለኹ። ሓርነት ይእውጅ ኣለኹ። ሓርነት ይኹን። ሓርነት ይኹን። ብስልጣን ወዲ ኣምላኽ ዝተኣስረ ይፈታሕ። ማእሰርቲ ይፈታሕ። በኢየሱስ ይፈታሕ። ማእሰርቲ ይፈታሕ። ሓርነት ይኹን። ብስልጣን ወዲ ኣምላኽ ሓርነት ይኹን። ተባረኽ እግዚኣብሔር። እሙን ኢኻ፣ ስምካ ይመስገን። In Jesus' mighty name. ኣሜን። እስኪ ንኣምላኽ ክብሪ ሃብዎ፣ ጎይታ ይመስገን። ሃሌሉያ። ኣምላኽና ዓቢ ኣምላኽ እዩ። እግዚኣብሔር ኣምላኽ ዝተመስገነ ይኹን። Praise God። መንፈስ ኣምላኽ ኣብ መንጎና ኣሎ። እግዚኣብሔር ድማ ክባርኸና እዩ። ከሳግረና ድማ እዩ። ጎይታ ይባረኽ። ሎሚ ሓዳሽ መዓልቲ እያ፣ ኣምላኽ መስገን። ኣሜን። ሓዳሽ ናይ ፈውስ መዓልቲ እያ። ሓዳሽ ናይ በረኸት መዓልቲ እያ። ሓዳሽ ናይ ምንጣር መዓልቲ እያ። ሓዳሽ ናይ ቅብኣት መዓልቲ እያ። ጎይታ ይባረኽ። ኣሜን። ሰምዕ። ሃሌሉያ። ሰንበት ሰንበት ኣብዚ ክንእከብ ከለና ጎይታ ይመስገን፣ እግዚኣብሔር ኣብ ዓቢ ስራሕ እዩ ዘሎ። ጎይታ ይባረኽ። ሃሌሉያ። ነፍሲ ወከፍ እግዚኣብሔር ዝበና ዕድል ሓዳሽ ናይ እግዚኣብሔር ምስ ህዝቡ ፍቕሩ ዝገልጸሉ፣ መደቡ ዝገልጸሉ፣ መንግስቱ ዘስፍሓሉ፣ እግዚኣብሔር ዕላምኡ ዝዓየሉ መዓልቲ እዩ። ጎይታ ይባረኽ። ስለዚ ሎሚ ሓድሽ መዓልቲ እዩ። ሃሌሉያ። ሓድሽ መዓልቲ እዩ። ምስታ ናይ ትማሊ ኣይትመሃሰልን እያ። ምስቲ ናይ ትማሊ ምልማድ ኣይመሃሰልን እዩ። ኣሜን። ናይ ትማሊ ነገር ክንገብር ኣብ ዘለና ሎሚ ናይ እግዚኣብሔር ሓድሽ ነገር ክነስተውዕል፣ ካብ ኣምላኽ ክንመሃር፣ በርቲዕና ክንወፅእ፣ ተቐቢእና ክንወፅእ፣ ሓይልና ክንወፅእ፣ ነቲ ኣብ ቅድመና ዘሎ ብድሆ ተዳሊና ክንወፅእ ኣብዚ ኣለና። ኣሜን። ክሰምዕ። Praise God። ሃሌሉያ። ሎሚ ንሪኦ ቃል ጎይታ ይመስገን፣ ቅብኣቱ ኣብ ቃል እዩ ዝሓድር ዝብል እዩ። ኣሜን፣ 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 ኣሜን። ኣታ ኣሜን በለኒ። ቅብኣቱ ኣበይ ዝሓድር? ኣብ ቃል እዩ ዝሓድር። ሃሌሉያ። ኣብዚ መወዳእታ ዘመን ጎይታ ይመስገን እግዚኣብሔር ሰራዊቱ ንሓድሽ ኣብዮት ይብልዎም ሓሩ፣ ንሓድሽ ሰውራ፣ ንሓድሽ ስራሕ መንግስቲ ኣምላኽ፣ ንሓድሽ ወራር፣ ንሓድሽ ዓወት፣ ንዝበረኸ ምግላጽ እግዚኣብሔር ሰራዊቱ ዘዳልወሉ ዘሎ እዋን፣ ዘኽተሉ ዘሎ እዋን ስለ ዝኾነ ኣምላኽ መስገን። ሎሚ እግዚኣብሔር ከመይ ኢልና ቅብኣቱ ሒዝና ክንማለስ ከም ዘለና፣ ንቅብኣቱ ኣበይ ክንረኽቦ ከም ዘለና፣ ብቅብኣቱ ምምላስ እንታይ ከም ዝመስል እግዚኣብሔር ክረዳእና እዩ። ጎይታ ይመስገን። ኣሜን። ክሰምዕ። ቅብኣቱ ኣበይ ዝሓድር? ኣብ ቃሉ እዩ ዝጽወር። ሃሌሉያ። ቅብኣቱ ኣብ ቃሉ እዩ ዝጽወር፣ ኣብ ካልእ ስፍራ የብሉን። ጎይታ ይባረኽ። እስኪ እቲ ቃል ድገሙለይ። ቅብኣቱ ኣብ ቃሉ ይጽወር በሉኒ። ጎይታ ይባረኽ። ቅብኣቱ ኣብ ቃሉ እዩ ዝጽወር። ኣብ ገጠራት ዝዓበኹም እንተ ደኣ ሃሊኹም፣ ጸዋሪት ዝበሃል ኣሎ። ሓደ ሽኻል ኣብ መንደቕ ይሽከል እሞ ብዙሕ ንብረት እዩ ኣብኡ ዝንጥልጠል ማለት እዩ። ኣምላኽ መስገን። ናይቲ ኩሉ ኣብኡ ዝተንጠልጠለ ብዙሕ ክብሪ ዘለዎ ኣቕሓ ቀንዲ ዋና ሓላፍነታዊ ተሰካሚ ኣይና እዩ? እቲ ጸዋሪ እዩ። ጸዋሪት ትበሃል። ጎይታ ይባረኽ። ህልውና ናይቲ ኩሉ ኣብኡ ዝተንጠልጠለ ኣብቲ ጸዋሪ እዩ፣ ኣብቲ ሽኻል እዩ። ስለዚ ኣምላኽ መስገን፣ ቅብኣት እግዚኣብሔር ድማ ጎይታ ይባረኽ። እቲ ብብዙሕ ነገር ዝግለጽ ቅብኣት፣ ብፈውሲ ዝግለጽ ቅብኣት፣ ብምጽንናዕ ዝግለጽ ቅብኣት፣ ብተኣምራት ዝግለጽ ቅብኣት፣ ብጸጋ ዝግለጽ ቅብኣት፣ ብህይወት ዝግለጽ ቅብኣት፣ ብሓይሊ ዝግለጽ ቅብኣት፣ እቲ ኣብ ዕለቱ ኣምላኽ መስገን ዝወሃበና ናይ ኣምላኽ ሓይሊ፣ ናይ ኣምላኽ ክብሪ፣ ናይ ኣምላኽ ስብእና ናቱ ስፍራ ንሱ ተጸይሩሉ ዘሎ ኣብቲ ቃል ጥራይ እዩ። ጎይታ ይባረኽ። ማሕደሩ ኣብቲ ቃል እዩ። ኣብቲ ቃል እዩ ዝነብር ቅብኣት ኣምላኽ። ጎይታ ይመስገን። ንስራሕ ክንቀሳቐስ ይኽእል እዩ። ጎይታ ይመስገን። ማሕደሩ ግን ኣብቲ ቃል እዩ። እቲ ቃል እዩ ነቲ ቅብኣት ጸይርዎ ዝነብር። ጎይታ ይባረኽ። ኣሜን እስከ በለኒ። ሃሌሉያ። ስለዚ ኣምላኽ ይመስገን፣ ቅብኣት እግዚኣብሔር እንተ ደኣ ደሊና፣ ቅብኣት ኣምላኽ እንተ ደኣ ናፊቕና፣ ናይ እግዚኣብሔር ቅብኣት እንተ ደኣ መሊእና ክንመላለስ ኮይና፣ ንሕና ንቃል ኣምላኽ ኢና ክንረኽቦ ዘለና። ኣሜን ክሰምዕ። ፕሬዝ ጋድ። ኣንታ ዝጠዓም ተኾንክ ጽቡቕ ሲ። ሃሌሉያ። ጎይታ ይባረኽ። ኣተንሽን እንተ ደኣ ሂብካ ህዝቢ ኣምላኽ is very wonderful። እግዚኣብሔር ዕዮ ዓይሎ ማለት እዩ። ኣሜን። ጎይታ ይባረኽ። ሎሚ ኣብ መንጎና ዝደክም ሰብ ከይህሉ። ኣሜን። ሃሌሉያ። እግዚኣብሔር ክብሎ ንዝደለየ ከይሓዝና ከይንኸይድ ጎይታ ይመስገን። ስለዚ ሓደ መሰረታዊ ሓቂ ኣሎ ክንፈልጦ ዘለና። ኣነ ብዙሕ ግዜ ጎይታ ይመስገን ናተይ ፓሽን፣ ናተይ ድሌት እንታይ እዩ? ወይ ድማ ኣነ ኩሉ ግዜ ኣብ መድረኽ ኣምላኽ ወፂኤ ክዛረብ ከለኹ ቃሕ ዝብለኒ ነገር እንታይ እዩ? ኩሉ ግዜ ኣምላኽ ዝበኒ መንገድታት ምሕባር እዩ። ኣሜን። ናይ ዓወት መንገድታት እንታይ ምግባር? ምሕባር፣ ቃል ጥበብ ምግላጽ። ጎይታ ይመስገን። The wisdom of God፣ ናይ ኣምላኽ ኣሰራርሓ ኣንፎልድ ምግባር ደስ ብለኒ። ጎይታ ይባረኽ። ሃሌሉያ። ስለዚ ኣተንሽን ይደሊ እየ ማለት እየ። ጎይታ ይባረኽ። ኩር ኢልካ ምስማዕ፣ ኣተኩሮ ምግባር፣ እንታይ እዩ ክብል ደልዩ፣ መንፈስ ኣምላኽ እንታይ ይብል ኣሎ ኢሉ ዝጋደል ሰብ ይደሊ። ኣምላኽ ይመስገን። ኢየሱስ ጎይታ። ኣሜን። ሃሌሉያ። ስለዚ ሓደ ሓቂ ንርኢ ሕጂ። ናይ ኣምላኽ ህልውና፣ the presence ኢልና ንጽውዖ ኣሎ። ጎይታ ይመስገን። ቅብኣት ኢልና ኸዓ ንጽውዖ ኣሎ። ናይ ኣምላኽ ህልውናን ናይ ኣምላኽ ቅብኣትን ፍልልይ ኣለዎ። It's very important። ኣብ ዝሓለፈ ኣብ ቃል ኣምላኽ ኣነ ኣብ ዝመሃርኩሉ ብኸፊል ጠቒሰ ነይረ፣ ብዙሓት ኣሕዋተይ እውን ይጠቕስዎ እዮም። ጎይታ ይመስገን። ንሕና ብህልውና ኣምላኽ የሱስ ክርስቶስ ምስ ተቐበልና እንታይ ጌርና ኢና? ተመሊእና ኢና። ኣሜን እስከ በለኒ። ሃሌሉያ። The presence is in you, with you። ሃሌሉያ። ናይ እግዚኣብሔር ህልውና፣ ናይ ኣምላኽ ምህላው ኣባኻ፣ ናይ ኣምላኽ ንዓኻ ምምላእ ዝተኻወነ ስራሕ እዩ። ኣብ መንጎና ናይ ክርስቶስ ናይ ኢየሱስ ዘይኮነ ሰብ ተዘይኮይኑ፣ እቲ ንክርስቶስ ንኢየሱስ መድሓኒ ገይሩ ዝተቐበለ፣ ቃል ወንጌል ዝሰምዐ፣ ዝኣመነ፣ ልቡ ድማ ንኣምላኽ ዝሃበ፣ ልቡ ብመንፈስ ኣምላኽ ተገሪዙ፣ እግዚኣብሔር ድማ ማሕደሩ ሒዙ እዩ። ኣሜን ክሰምዕ። ሃሌሉያ። The presence is with you። ቃል ኣምላኽ ብዛዕባ ዝዛረበና ከሎ ኣብ ኤፌሶን 1:13 ክሳብ 14 ከምኡ ኢልና ኣሎ። ንስኻትኩም ድማ ነቲ ቃል ኣምላኽ ምስ ሰማዕኩም፣ ነቲ ዘድሓነኩም ወንጌል ምስ ኣመንኩሞ፣ ሃሌሉያ፣ እግዚኣብሔር ኣምላኽ ብመንፈሱ ሓቲሙ ናቱ ገበረኩም ኢሉ። ድሒሩ እዚ መንፈስ እዚ ይብል፣ ነቲ ኣብ ውሽጥኻ ዝተሓትመ ዝተነብረ ስብእናኻ ይገልጾ። እዚ መንፈስ እዚ ርስትና ኢልዎ ኣሎ፣ ዕርቡን ኢኻ ኢልዎ ኣሎ። ሃሌሉያ። ስለዚ the presence lives in you። እግዚኣብሔር ኣምላኽ ብምሕረቱ ወንጌል ንዝኣመነ ኩሉ፣ ክርስቶስ ንዝተቐበለ ኩሉ ህልውንኡ ኣብ ውሽጡ ገይርዎ እዩ፣ ኣሕዲሩሉ እዩ። The presence is with you, in you። ሃሌሉያ። ኣብ ገላትያ እውን ከምኡ ኢልና እዩ። 3:27 ከምኡ ኢልና ኣሎ። እቶም ናብ ክርስቶስ ናብ ኢየሱስ ዝተጠመቁ ኩላትኩም ንክርስቶስ ንኢየሱስ እንታይ ጌርኩሞ ይብለና? ለቢስኩሞ ኢኹም ይብለና። ንናይ ክርስቶስ ምልባስ ዊትነስ ዝገብር እቲ ፕረዘንስ እዩ፣ እቲ ህልውና ናይ ኣምላኽ እዩ። ጎይታ ይባረኽ። ምኽንያቱ ንክርስቶስ ዝምስክር መንፈስ ኣምላኽ ጥራይ እዩ። ጎይታ ባዕሉ ብዛዕባ እቲ መንፈስ ክዛረብ ከሎ፣ እዚ መንፈስ እዚ ብዛዕባ እዩ ዝምስክር ኢሉ ኣሎ። ጎይታ ይመስገን። ስለዚ ክርስቶስ ኢየሱስ ከም ዝለበስካዮ ዝምስክር፣ ንክርስቶስ ማዕሪኡ ዝኾነ ናይ እግዚኣብሔር ስብእና፣ ህልውና ምሳኻ እንታይ ገይሩ እዩ? ሓዲሩ እዩ። ጎይታ ይባረኽ። ፍርቂ ማሕደር ዝበሃል የለን፣ ፍርቂ ዝሓደረ ዝበሃል ከኣ የለን ኣብ ኣምላኽ። What a wonderful gift! ጎይታ ይመስገን። ሃሌሉያ! ህልውና ኣምላኽ ምሳና እዩ። ኣሜን። ቅብኣቱ ኣባኻ እዩ ዝነብር። ኣሜን። ፕሬዝ ጋድ። ስለዚ ክርስቶስ ተጸበዩ፣ እቲ ኣምላኽ ተስፋ ዝሃቦ፣ the promise of my father፣ እቲ ተስፋ መንፈስ ቅዱስ ክሳዕ ዝመጽእ ተጸበዩ ኢሉ ዝተዛረቦ፣ ኣብ ኩሎም እቶም ወንጌል ኣሚኖም ዝደሓኑ ተስፋ መንፈስ ቅዱስ እንታይ ገይሩ እዩ? ሓዲሩ እዩ በለኒ። ሓዲሩ እዩ። ስለምንታይ ኣትሪረ ዝዛረቦ ዘለኹ? ገለገለ እዋን ምስዚ ሓቂ እዚ ስለ ንተሓላለፍ እየ። ምስጢር ናይ ኩሉ እቲ ድሕሪኡ ኣብ መንግስቲ ኣምላኽ ብዓወት እንመላለሶ፣ ብቕብኣት እንመላለሶ፣ እቲ ናይ መጀመርያ ሪቨሌሽን ንሱ ኸዓ እንታይ እዩ? ህልውንኡ ምሳኻ ማሕደሩ ከም ዝገበረ ካብ ምቕባል እዩ ዝጅምር። ጎይታ ይመስገን። What a wonderful gift! ከመይ ዝበለ ውህበት እዩ ኣምላኽ መስገን። Can you imagine? ኩልኹም እቶም ብክርስቶስ ብኢየሱስ ዝኣመንኩም፣ ንወንጌል ምድሓን ዝተቐበልኩም፣ እቲ ሰማይን ምድርን ዝፈጠረ ኣምላኽ፣ እቲ ንክርስቶስ ንኢየሱስ ካብ መቓብር ዘተስአ ሓይሉ፣ ኣብ የማን ኣምላኽ ዘቕመጠሉ ሓይሉ፣ ንሰማይን ንምድርን ንዝረአን ዘይረአን ድማ ዝገዝኣሉ ሓይሉ፣ ሓንሳእን ናይ መወዳእታን ማሕደሩ ኣባኻ እንታይ ገይሩ እዩ? ገይሩ እዩ። ሃሌሉያ። The presence፣ ህልውንኡ ምሳኻ እዩ። ብዛዕባ ገዛእ ርእስኻ ዘለካ ምግላጽ ካብዚ ክጅምር ዘለዎ ሕጂ። እስኺ ህልውና እግዚኣብሔር ጼራ ጉዕዞኣ ኣሃዱ ኢላ ዝጀመረት ሓፍቲ ኢኺ። እስኻ ናይ እግዚኣብሔር ህልውና ጸይሩ ጉዕዞኡ ኣሃዱ ኢሉ ዝጀመረ ኢኻ። ጎይታ ይባረኽ። ናይ እግዚኣብሔር ህልውና፣ the presence that in you፣ እቲ ናይ ኣምላኽ ህልውና ንኦፐሬሽን፣ ንስራሕ፣ መንፈሱ ህልውንኡ ምስ መንፈስካ ብምዃን፣ ኣምላኽ መስገን፣ ንስራሕ ክልቀቕ ከሎ ኸዓ ቅብኣት እግዚኣብሔር ይበሃል። ኣሜን ክሰምዕ። ሃሌሉያ። This is very important, man. ብጣዕሚ ኣገዳሲ እዚ። The presence and the anointing። ናይ እግዚኣብሔር ህልውና ንስራሕ ክልቀቕ እንከሎ፣ ናይ ኣምላኽ ህልውና ድማ ብዘይ ናትካ ኮኦፐሬሽን፣ ብዘይ ናትካ ፍቓድ፣ ብዘይ ናትካ ናይ ልብኻ ምኽፋት፣ ብዘይ ናትካ ሕልና፣ ብዘይ ናትካ ሓቀኛ ምቋም ኣምላኽ ብኣኻ ክሰርሕ ኣይክእልን እዩ። መንፈስ እግዚኣብሔር ምሳኻ ተረዳዲኡ ንስራሕ ናብ ደገ ክልቀቕ ከሎ ድማ ቅብኣት እግዚኣብሔር ይበሃል። Let me tell you the reason why ቅብኣት ይበሃል። ናይ ኣምላኽ ቃላት ብምሉኡ ናይ ኣምላኽ ሓቀኛ ሓሳብ እዩ ዲፋይን ዝገብር። ስለምንታይ ኣምላኽ ንዕኡ ኣኖይንቲንግ ኢልዎ? ሲ ካብቲ ተፈጥራዊ ሓቂ ሕጂ ንርአ። ቅብኣት ቃል ብቃሉ እንታይ ማለት እዩ? ዘይቲ እዩ። ኣንታ ኣሜን ንበለኒ። ዘይቲ ንውሽጥኻ ዲኻ ትለኽዮ ዋላስ ንላዕሊ ኢኻ ትለኽዮ? ንላዕሊ እዩ። The reason why እግዚኣብሔር ንህልውንኡ ንስራሕ ክልቀቕ እንከሎ ንዓኻ ቴክ ኦቨር ጌርካ፣ ኣምላኽ መስገን፣ ምስ ትንፋስካ፣ ምስ መልክዕኻ፣ ምስ ኣዘራርባኻ፣ መደብካ፣ ኣዋጅካ ሓቢሩ ኣብ ላዕሊ ክመጽእ እንከሎ፣ ላይክ ኣኖይንቲንግ፣ ከም ዘይቲ ኣብ ላዕሊ ይሰፍር። That's why ቅብኣት ይበሃል። ስለዚ ሰብ ናይ እግዚኣብሔር ህልውና ሒዙ ምልኣተ ኣምላኽ ኣብ ውሽጡ ጸይሩ ማሕደር ኣምላኽ እናሃለዎ ከሎ ብቕብኣት ክመላለስ ይኽእል እዩ። ብዘይ ቅብኣት ድማ ክመላለስ ይኽእል እዩ። The presence and the anointing። ቅብኣት ኣምላኽን ህልውና ኣምላኽን። ብዛዕባ ህልውና ኣምላኽ ኣይንካታዕ ኢና። ዘዛርበና ብዛዕባ ቅብኣት ኣምላኽ እዩ። ምኽንያቱ ኢየሱስ ክሳዕ ዝኣመና ማሕደር ኣምላኽ ኮይና፣ ስምረት ኣቦ ሃሊና፣ እግዚኣብሔር ምሳና እዩ ዝነብር። ቅብኣቱ ግን ኣምላኽ መስገን ከም ፍቓዱ ንስርሑ በቲ ዝመደቦ፣ ጎይታ ይመስገን፣ ኣብ እዋኑ ብዝተፈላለየ መልክዕ ይግለጽ። ጎይታ ይመስገን። እቲ ዝተቐበልናዮ ህልውና ማዕረ እዩ፣ ፍልል የብሉን። The presence is the same። ኣባይ ዘሎ፣ ኣብ ፓስተር ጎይትኦም ዘሎ፣ ኣብ ፓስተር ገርየ ዘሎ ናይ ኣምላኽ ስብእና መንፈስ ኣምላኽ ይበሃል ሓደ እዩ። እቲ ኣባና ዝሓደረ ኣምላኽ ኣባና ሌላን ጉሌላን ኣይገበረን። ህልውንኡ ስብእንኡ እዩ ኣባና ኣሕዲሩ። ብዓይነት ቅብኣት፣ ብዓይነት ስራሕ፣ ብዓይነት ምግላጽ ግን ኣባይ ዘሎ ቅብኣት ካልእ እዩ፣ ኣብ ጎይታኦም ዘሎ ቅብኣት ካልእ እዩ። ጎይታ ይባረኽ። ኢየሱስ ክርስቶስ ጎይታን ኣምላኽን እዩ። ሃሌሉያ። ቃል ኣምላኽ ኣብ ቀዳማይ ዮሃንስ 2:20 ክዛረበና ከሎ፣ ከምቲ ኩላትና ህልውና ኣምላኽ ዝተቐበልና፣ ኩላትና ድማ ቅብኣት ከም ተቐበልና ይዛረብ። And this is very important. እስኪ ነንብቦ ሓቢርና። ሃሌሉያ። ቅብኣቱ ኣብ ቃል እዩ ዝሓድር። ዝጽወር ተጌርካዮ ጽቡቕ እዩ። ዝጽወር፣ ዝስከም። ቀዳማይ ዮሃንስ 2:20 ራዩ። ንስኻትኩም ድማ ይብል፣ ቅብኣት ካብቲ ቅዱስ ኣለኩም፣ ንኹሉ እውን ትፈልጥዎ ኢኹም። ንስኻትኩም ቅብኣት ካብቲ ቅዱስ ኣለኩም። እቲ ቅዱስ ኣባኹም እዩ ዝነብር። ካብኡ ኸዓ ንህይወትን ንመንፈሳውነትን ንምግላጽ መንግስቲ ኣምላኽ ዝኸውን ኣብ ደረጅኡ ኣባኹም ዝግለጽ ናይ እግዚኣብሔር ኦፐሬሽናል ፓወር፣ ንስራሕ ዝተለቀ ሓይሊ፣ ስብእና፣ ቅብኣት ኣለኩም። Every one of you፣ ብምሉእኩም። ጎይታ ይባረኽ። Praise God. Hallelujah. I am anointed. ሃሌሉያ። ተቐቢኤ። ተቐቢእኻ ኢኻ። ኣብ ቤተክርስትያን ሓደ ካብቲ ክእረም ዘለዎ ኣዝዩ ግጉይ ዝኾነ ኣበሃህላ ከምዚ ኣሎ። ኣነ ዝበልክዎ ኩላትና ኣሕዋት ዝበልናዮ ማለት እዩ። It's wrong. ጎይትኦም ቅቡእ እዩ፣ ፓስተር ገይረ ኣይቅቡእን እዩ ኣይበሃልን እዩ። መጽሓፍ ቅዱሳዊ ቋንቋ ኣይኮነን፣ ንናይ ኣምላኽ ልቢ ድማ ኣይጠቅስን እዩ። ምኽንያቱ ቃል ኣምላኽ ክዛረብ ከሎ፣ እስኻትኩም ኩላትኩም ካብቲ ቅዱስ እንታይ ኣለኩም? ቅብኣት ኣለኩም። ካብቲ ቅዱስ ቅብኣት ኣለካ። እስከ ኣነ ቅቡእ እየ በለኒ። You are anointed. ቅቡእ ኢኻ። ሃሌሉያ። ፍልልይና ከምዚ እዩ። You might be differently anointed. ብዝተፈለየ መንገዲ ንዝተፈለየ ስራሕ ዳልካ ተቐቢእኻ እምበር፣ እስኻ ቅቡእ ኢኻ። ኣሜን ክሰምዕ። ሃሌሉያ። Praise God. ሃሌሉያ። ስለዚ ተስፌ ሓውና ቅቡእ እንድዩ ኣይበሃልን እዩ። ምኡዝ ሓውና ቅቡእ እንድዩ ኣይበሃልን እዩ። Everybody is anointed, but we are anointed differently. ንዝተፈለየ ዕዮ፣ ንዝተፈለየ መደብ፣ ብዝተፈለየ ጥበብ፣ ንዝተፈለየ እዋን፣ ንዝተፈለየ ሲዝን ግን ትቕባእ ኢኻ። ኢየሱስ ክርስቶስ ጎይታን ኣምላኽን እዩ። ሃሌሉያ። ኣብ ቀዳማይ ቆሮንቶስ ምዕራፍ 12:7 እውን ከምኡ ኢልና ኣሎ፣ ሓቀይ ምሽ? 12:7። 12:7 እንታይ ኢልና ኣሎ? ምግላጽ መንፈስ ኣምላኽ ንጥቕሚ ብዙሓት ንኹሉ እንታይ ይገብር እዩ? ይወሃብ ኢልና ኣሎ። ንኹሉ። That manifestation is the anointing. ምግላጽ ናይቲ ኣባኻ ዝሓደረ መንፈስ ምግላጽ። ብመልክዕ ትንቢት ድዩ? ስብከት ድዩ? ጉስነት ድዩ? ዲቁና ድዩ? ጥበብ ድዩ? ትምህርቲ ድዩ? Mention all the areas, all walks of life ማለት እዩ። ኣብ ኩሉ ህይወት ዘጠቓልሉ ኣርእስቲ፣ ኣብ ነፍሲ ወከፍ ናይ ህይወት ኣርእስቲ ምግላጽ ናይ ኣምላኽ፣ ናይቲ መንፈስ ማለት እዩ። The manifestation of the Spirit ንኹሉ ወዲ ኣምላኽ ንጥቕሚ ብዙሓት ይወሃብ፣ ንጥቕሚ ኩሉ ይወሃብ። ሃሌሉያ። ስለዚ you are anointed for a common purpose. ንናይ ሓባር ፐርፐስ፣ ንናይ ሓባር ጉድነስ። ምኽንያቱ ንናይ ሓባር ኢሎ ዘሎ እንታይ እዩ? ኣነ ንስኻትኩምን ኣካል ክርስቶስ ኢና። ኣካል ክርስቶስ ሓደ ስብእና እዩ። ጎይታ ይባረኽ። እቲ ኣብ ጫፍ ቻይና ተቐቢኡ ኣካል እዛ ኣነ ንስኻን ዘለናያ ቤተክርስትያን ኮይኑ ዘሎ ሓው፣ ናቱ ምግላጽ እንተ ደኣ ዘይተወዲኡ፣ ናተይን ናትካን ምእኻል ስለ ዘይፍጸም፣ no matter what፣ ኣበይ ሃሉ ብዘይገድስ፣ ናይ እግዚኣብሔር ሰብ ምግላጽ መንፈስ ኣምላኽ ረኺቡ፣ ኣብ ኣካል ክርስቶስ ግቡእ ስርሑ እንተ ደኣ ሰሪሑ፣ እቲ ናቱ ውጽኢት ንኣካል ክርስቶስ ብምሉኡ ኢምፓክት ዝገብር። ኣንታ ኣሜን በለኒ። ዓይንን እግርን በበይኖም ኣይዓብይን ማለት እዩ። ኢድን እግርን በበይኑ ኣይዓብን እዩ፣ በበይኑ ኣየመስግንን እዩ፣ በበይኑ ከዓ ኣይኣክልን እዩ። ኣብ መወዳእትኡ ብዛዕባ ሓደ ኣካል ክርስቶስ፣ ክርስቶሳዊ ኣካል ቤተክርስትያን ዝበሃል ሓንቲ ስብእና ዘላታ ብዛዕባ እታ ናይ ክርስቶስ ምልኣት ዝኾነት ቸርች ኢና ንዛረብ ዘለና። That's why ቃል ጥበብ ኣምላኽ መስገን ምግላጽ መንፈስ ቅዱስ ግና ንጥቕሚ ብዙሓት ንኹሉ ሰብ እዩ ዝወሃብ፣ ንኹሉ ማለት ንዓይ ንዓኻን። ስለዚ we are anointed። ምግላጽ መንፈሱ ዘይብሉ ኣብ መንጎና የለን። ኣሜን ክሰምዕ ሃሌሉያ፣ ሃሌሉያ። ያ ኣነ ከምኡ እዩ ዝብርሃኒ ንህዝቢ ኣምላኽ እቲ ናይ ኣንበሳ መልክዑ ምንጋር። ኣንታ ኣሜን ዝብለኒ ኢየሱስ ጌታ እዩ። እሞ ይሓይሽ ኣይተቐብኣኻን ርሕቕ በል ንስኻ ንቕቡኣት ግደፎ ዝመድረኽ ገለ። No, you are anointed። ሃሌሉያ። ተቐቢእካ ኢኻ። ምግላጽ ወዲ ኣምላኽ፣ ምግላጽ መንፈስ ኣምላኽ ተዋሂብካ እዩ። ነገሩ ግን ስፍራኻ ምልላይ፣ ዓይነት ቅብኣትካ ምልላይ፣ ነየናይ ዕላማ ከም ተፈለኻ ምፍላጥ ግን የድሊ። ሃሌሉያ። ቃርሳ ናይ ቅብኣትካ ከይትገብር። ጎይታ ይባረኽ። ድሓር ከኣ እቲ ዝቐብአ ይኽበዶ። ኣሜን። እንታይ ገዲሽካ ጭነቕ እስኻ? ነቲ ዝቐብአ ይኽበዶ። ጎይታ ይባረኽ። ድቃስ ዘለዎ ለይቲ ክትድቅስ ኣለካ። ሃሌሉያ። ብዙሕ ግዜ ምስ ተኪ ሓወይ ንዕሎ ኢና። ዝገርመና እንታይ እዩ? ኣብ ቤት ኣምላኽ ሲ ኣነ እንዴ ተቐቢኤ፣ ኣነ እንዴ ኢሎም ሲ ዝበኣሱ ኣለዉ። ንሰምዕ፣ ይሰምዕ ብዙሕ ግዜ ኣነ ሱዳን ዘጋጠመ ክቐብኦ እየ ኣይትቐብኦን ኢኻ። በቃ ማርጂናላይዝ ኮይነ ተደፊኤ ዶ? ከመይ ዓይነት ቋንቋ እዩ እዚ? እዚ ቋንቋ እዚ ንኣምላኽ ይበቅዕ? ሓላይ ኣምላኽ ኮይንካስ ንዕዮ ኣምላኽ ንስኻስ ዕዮኻ ተደፊእልካ ንኣምላኽስ ንስኻ ትባእሰሉ? ኖ፣ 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 ኖ። ጎይታ ይባረኽ። እግዚኣብሔር ንናቱ ቅብኣት ባዕሉ እዩ ዝሓልየሉ። And he knows ከመይ ገይሩ ንዕኡ ናብቲ ንሱ ዝዓለሞ ዕላማ የብፅሖ ኸዓ ኣምላኽ ናይ ባዕሉ ተኣምራታዊ ሰብኣዊ ዘይኮነ መንገዲ ኣለዎ። ሃሌሉያ። Praise God። ኣብ ቤት ኣምላኽ ኣብ ህይወት ብሓፈሻ ኣምላኻዊ ስራሕ ንዓኻ ብናትካ ቋንቋ ስራሕን ኣገልግሎትን ዝመስለካ እንተ ደኣ ውሒድካ ሃልዩ፣ ብራዘር፣ ናይ ኣምላኽ ስራሕ ኣየቋርጽን እዩ። ፕሪፐሬሽን፣ ምድላው እውን ስራሕ እዩ። ተዳሎ። ሃሌሉያ። ንዝዓበየ ትንሳኤ ተዳሎ። ኣንብብ፣ ጸሊ፣ ኣምላኽ መስገን። ኣናዘር ቨርዥን፣ ናትካ ዝሓሸ፣ ዝበለጸ ምግላጽ ናይ ስብእናኻ ርኸቦ። ጎይታ ይባረኽ። ሃሌሉያ። ኢንፋክት፣ ብዙሓት ጥላ ቅድመኻ ምግላጽ ኣምላኽ፣ ምግላጽ መንፈስ ዝወሃቦም ዘገልግሉን ዘሳግሩን ሃልዮም፣ ሕጊ ኣምላኽ ከኣ ዘክሮ። ኣምላኽ ኩሉ ግዜ ምስቶም ዳሕሮት እዩ። እቲ ዝሓሸ ንዓኻ ኣቒርልካ ኣሎ። ኣሜን ክሰምዕ ሃሌሉያ። ፕሬዝ ጋድ። ኢየሱስ ጎይታ እዩ። ያ ፓስተር ገሬ 40 ዓመት የሳግረካ። ድሓር ንዓኻ የምጸካ። Can you see it? ሓደ ሓደ እዋንሲ ምስ ናትና ደስቲኒ እኮ ኢና ባዕልና ንባእስ። ምስ ናትና መጻኢ። መጻኢኻ ክጽብቐልካሲ መሳገሪ ኮይኑ ኣምላኽ ኣብ መንጎኻ ንዝደርበዮ ሰብሲ ንስኻ እንዳረጋኻዮ ትነብር። ጎይታ ይባረኽ። ኖ! ሃሌሉያ። እግዚኣብሔር ንዝበለጸ ነገር ግዜ ሂብካ ከም ዘሎ ኣስተውዕል። ጎይታ ይባረኽ። ቅቡእ ኢኻ፣ ስፍራ ኣለካ ብላ ኣለኹ። ኣንታ ኣሜን በለኒ። ፕሬዝ ጋድ። ሃሌሉያ። ስለዚ ኣገዳስነት ናይዚ ትምህርቲ እዚ እንታይ እዩ? ንሕና ኣብ መንግስቲ እግዚኣብሔር ኢና ዘለና። እቲ መንግስትን እቲ ቅብኣትን ክንፈልጦ ኣለና። ሕጂ the anointing is important for the kingdom። እቲ ቅብኣት ሕጂ ብዛዕባ ኢና ንዛረብ። እቲ ቅብኣት ንመንግስቲ ኣምላኽ እዩ ዘድሊ። ክርስቶስ ምስ ተቐበልና ናብ መንግስቲ ፍቕሪ ወዱ ኣቲና ኢና። ኣብ መንግስቱ ኸዓ ስራሕ ኣልቦነት የለን። It's a kingdom። እቲ ንጉስ ኣሎ፣ the king። እቲ ግዝኣት ኣሎ፣ ዶሚኒየን። እቲ ሕጊ ድማ ኣሎ። ሃሌሉያ። ንዑ ኢንፎርስ ዝገብር፣ ንዑ ናብ ተግባር ዘምጽእ ኸዓ ናይ እግዚኣብሔር ቅብኣት ኣሎ። ኣምላኽ መስገን። ስለዚ ቃል ኣምላኽ ኣብ ቆሎሴ 1:13 ክዛረበና ከሎ እንታይ ኢልና ኣሎ? እሱ ናብ መንግስቲ ፍቕሪ ወዱ እንታይ ጌርና እዩ? ኣእቲና እዩ ይብል። መኣስ ኢና ናብ መንግስቱ ኣቲና? ምስ ደሓና ሓሲቡ ሪጋ ተሰሪዕሉ ኣይኮነን። The moment you get saved፣ ናይ እግዚኣብሔር ምድሓን ኣባኻ ምስ ተዓቑረ፣ that moment ኣካል መንግስቲ ኣምላኽ ኢኻ ኮንካ። መንግስቲ ኸዓ ናይ ስራሕ ስፍራ እዩ። መንግስቲ ኸዓ ናይ ምግላፅ ስፍራ እዩ። መንግስቲ ኸዓ ንኣምላኽ ናይ ምውካል ስፍራ እዩ። ሃሌሉያ። ክንደይ ሰብ ድዩ ኣምላኽ መስገን ንኣምላኽ ዝሰርሕ ኣብ መድረኽ ዘሎ ሰብ ጥራሕ ይመስሎ? ኖ። ቤተ ክርስቲያን ናይ ትሬኒንግ ስፍራ እዩ። ወተሃደራዊ መዓስከር ናይ ኣምላኽ እዩ ቤተ ክርስቲያን። ውግእ ግን ኣብ ትረንችስ፣ ኣብ ድፍዓት ኬድካ ክትዋጋእ። ኣብቲ ዘለኻዮ ስፍራ ናይ ህይወት፣ ኣብኡ ናይ መንግስቲ እግዚኣብሔር ኣገልጋልን ናይ መንግስቲ ኣምላኽን ወኪልን ንስኻ ኢኻ። ናብ መንግስቲ ኣምላኽ ኣቲኻ ኢኻ። መንግስቲ ኣምላኽ ኣብ ቤት ኣምላኽ ምስ መጻኻ፣ ኣብ ሰንበት ምስ ተኣከብካ ጥራይ ኣይኮንካን ትዝክሮ። Wherever you are፣ ኣበይ ኣለኻ ብዘይገድስ፣ ናይታ መንግስቲ ወኪልን ምግላጽን ንስኻ ኢኻ። ኣሜን፣ ኣሜን። ስለዚ ማሕደር እቲ ቅብኣት ኣብ ቃል ምዃኑ ፈሊጥና ክንማረዝ ዘለና ቀንዲ ኣገዳሲ ነገር እንታይ እዩ? ንሕና ናይ መንግስትነት ማንዴት ዘለና ደቂ ኣምላኽ ኢና። We are in a kingdom. Brother, what are you doing? ኣብቲ መንግስቲ እንታይ ትገብር ኣለኻ? Did you feel the king? ነቲ ንጉስ ፊል ትገብሮ ዶ? ናቱ ጁሪዲክሽን፣ ናቱ ሕጋውነት፣ ናቱ ኣሳርሓ ይስማዓካ ዶ? ብቓልን ብግብርን ኣብ ትስጉሞ ኩሉ። ንጸሎት ተንበርኪካ እንተሃለኻ፣ ንስራሕ እንተወፈርካ፣ መንግስቲ ኣምላኽ ፋንክሽን ትገብር ኣላ ዶ? ምስ መንግስቲ ኣምላኽ ርክብ ኣለካ ዶ? ምስ መንግስቲ ኣምላኽ ኮይና ናይ ኣምላኽ ፍቓድ ክንገብር ዘኽእለና እምበር ናይ ኣምላኽ ቅብኣት እዩ። ሃሌሉያ። ናይ ኣምላኽ ቅብኣት እዩ ኣብ መንግስቲ ዝገልጸካ። ቅብኣት ዘድልየና ሕጂ ኣብቲ መንግስቲ ፋንክሽን ምእንቲ ክንገብር እዩ። ጎይታ ይባረኽ። ስለዚ ቅብኣት ስፍርኡ ኣበይ እዩ፣ ማሕደሩ ኣበይ እዩ ምፍላጥ የድልየና ማለት እዩ። ሃሌሉያ። ኣብ ሮሜ ምዕራፍ 8 ካብ 16 እንተ ደኣ ርኢና፣ ቃል ኣምላኽ ክዛረብ ከሎ፣ መንፈስ እግዚኣብሔር ምስ መንፈስና ኮይኑ እንታይ ኢሉ? ይምስክረልና ኢሉ። ህይወትና ብምልኡ መንፈስ ኣምላኽ ምስ መንፈስና ኮይኑ ናይ ምምስካር ዘመን እዩ። ኣምላኽ ድማ ጎይታ ይመስገን፣ ንሓንቲ ሰከንድ እውን ትኹን ምስ መንፈስካ ኮይኑ ምስክርነት ናይታ መንግስቲ፣ ናይታ ህይወት ከይሃበ ኣይዓርፍን እዩ። ንቋሕ ሰብ እኳ ኣምላኽ ኣይዕርፍን እዩ። ኣብታ መንግስቲ ዘሎ ናትካ ምምላስ ከቋርጽ ስለዘይብሉ፣ ከቋርጽ ስለዘይክእል ማለት እዩ። ነገር ግን መንፈስ ኣምላኽ ምስ መንፈስ ሰብ ኮይኑ ይምስክር ከም ዘሎ፣ እቲ ቅብኣት ኮይኑ ይግለጽ ከም ዘሎ፣ ይስጉም ከም ዘሎ ዘስተውዕሎ ሰብ ኣሎ፣ ዘየስተውዕሎ ሰብ ከኣ ኣሎ። ስለዚ ብዛዕባ እቲ ቅብኣትን ብዛዕባ እቲ መንግስትን ኣብ ንሓስበሉ፣ ጎይታ ይመስገን፣ መንፈስ ኣምላኽ ምስ መንፈስና ኮይኑ ይምስክረልና ዝብል is a lifestyle. It cannot be stopped. ደው ክብል ዘይክእል። ሕጂ መንፈስ ኣምላኽ ምስ መንፈሰይ ኮይኑ መስኪርለይ ኣይመስክረለይን ክትብል ኣይትኽእልን ኢኻ። ቢካዝ ምናልባሽ ሎሚ ብዛዕባ ቁጠባኻ እንተዘይመስክረልካ፣ ብዛዕባ ካልእ ኣርእስቲ ናይ ህይወት ግን ይምስክረልካ ኣሎ። ሃሌሉያ። መንፈስ ኣምላኽ ካብ ምስክርነት ኣዕሪፉ ኣይፈልጥን እዩ። ሰብ ተወሊዱ ምዕባይ ከም ዘየቋርጽ፣ ምስክርነት መንፈስ ኣምላኽ ምስ መንፈስ ሰብ ከኣ ኣየቋርጽን እዩ። ብኻልእ ኣበሃህላ፣ ናይቲ ቅብኣት ምግላጽ ኣየቋርጽን እዩ። ሃሌሉያ። There is always an anointing. ንዓኻ ዘሰንየካ፣ ኣብ ነገራትካ መልስኻ ኮይኑ ዝግለጽ፣ ሓይልኻ ኮይኑ ዝግለጽ፣ መንነትካ ኮይኑ ዝግለጽ፣ ናትካ ናይ ውግእ ሓይሊ ኮይኑ ዝግለጽ ናይ እግዚኣብሔር ምስክርነት፣ ብኻልእ ኣበሃህላ፣ the anointing ኣሎ ምሳኻ። ጎይታ ይባረኽ። ሃሌሉያ። ኢየሱስ ጎይታ፣ ኣሜን። ስለዚ ኮንሽስነስ ምውሳኽ የድሊ። We got to be very conscious. ጎይታ ይባረኽ። ኩሉ እንገብሮ፣ ኩሉ እንብሎ፣ እንምድቦ፣ እንሕልኖ፣ ጎይታ ይመስገን፣ ናይታ መንግስቲ ምግላጽ ምዃኑ፣ ነታ መንግስቲ ክንውክል ንግለጽ ከም ዘለና ስማዓና ኣለዎ። ነዚ ኣኻእሎ ዝበካ ኸዓ ቅብኣት እዩ። The anointing። ጎይታ ይመስገን። ኢየሱስ ጎይታ እዩ። ሃሌሉያ። Praise God። ኣምላኽና ህያው እዩ። ኣሜን። ዋው፣ ሃሌሉያ። ኣብ ኤፌሶን 2:10 ንዑ እየ ክድርዖ ደልየ ሕጂ። ጠቕላላ ኩሉ ግዜ ሲ ተቐቢእኻስ ኣብ መንግስቲ ኣምላኽ ኣብ ስራሕ ከም ዘለኻ ምእንቲ ክስምዓካ እሞ ሬስፖንሲብል ክትከውን፣ ሓላፍነታዊ ክትከውን እየ ዝዛረብ ዘለኹ። ኣብ ኤፌሶን ምዕራፍ 2 ጥቕሲ 10 እንታይ ኢልና ኣሎ? እስከ ቃል ኣጽዋ። ፕሬዝ ጋድ። ፍጡራቱ ኢና እሞ ኢሉ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ ኢየሱስ እተፈጠርና ኢና። ናተይ ቨርዥን ስለ ዝፍለ ቁሩብ ሳይገብረኒ። ፍጡራቱ ኢና እሞ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ ኢየሱስ እተፈጠርና ኢና። ይሲ በቃ ኣምላኽ ብክርስቶስ ብኢየሱስ ካልኣይ ግዜ ዝፈጠረና ሲ ንሕና ብክርስቶስ ብኢየሱስ ሰናይ ግብሪ እናገበርና ክንነብር እዩ። It's talking about now፣ ብዛዕባ ሕጂ ዝዛረብ ዘሎ። እዚ ሰናይ ግብሪ ኢልዎ ዘሎ ናይቲ መንግስቲ ግብሪ እዩ። ናይታ መንግስቲ ግብሪ እዩ። ኤቭሪቲንግ እስኻ ኣብ ህይወት ኣቺቭ ትገብሮ ኩሉ ጽቡቕ ነገር ናይታ መንግስቲ ምግላጽ እዩ። መንግስትን ግብርኻን ኣይፈላለን እዩ። ሃሌሉያ። ስለዚ ነዚ ግብሪ እዚ ክንገብር ዘኽእለና ኸዓ እቲ ቅብኣት እዩ። ሃሌሉያ። እቲ ናይ ኣምላኽ ህልውና ሲ በቲ ፕረዘንስ ዝኾነ መልክዑ ዘይኮነስ በቲ ቅብኣት ዝኾነ መልክዑ እዩ ኣባኻ ዝግለጽ። That's why you need the anointing። ቅብኣት ኣምላኽ የድልየካ። ምኽንያቱ እዞም ኩሎም ሰናይ ግብርታት፣ ኣምላኽ መስገን፣ ናይ እግዚኣብሔር ግብርታት ክትገብሮም እንተ ደኣ ኮይኑ ናይ እግዚኣብሔር ደጋፊ ሓይሊ ይሓትት። ኣምላኽ መስገን። ሃሌሉያ። ኣብ ቀዳማይ ቆሮንቶስ ምዕራፍ 10 ጥቕሲ 13 ኣምላኽ እሙን ምዃኑ ይዛረብ። He is faithful ኢልዎ ኣሎ። ኣምላኽ እሙን እዩ። ልዕሊ ዓቕምኹም ድማ ክትፍተኑ እንታይ ይገብር ድዩ? ኣይሓድገኩም እዩ። እዚ እንታይ ማለት መስለካ? ኣምላኽ እሙን እዩ። ኣብ ነፍሲ ወከፍ ሲዝን ነቲ እዋንቲ ከሳግረካ ዘለዎ ቅብኣት ኣዳልዩ ኣሎ። ሃሌሉያ። God is faithful። ኣምላኽ እሙን እዩ። ናይ እግዚኣብሔር ቅብኣት ድማ ብመድረኻትን ብወቕትን ስለ ዝግለጽ ነቲ እዋንቲ ዝበቅዕ፣ ነቲ እዋንቲ ኣብ ቅድሚ እግዚኣብሔር ከም ኣምላኽ ኮይንካ ክትርከብ ዝገብር፣ ናይ ኣምላኽ ግብሪ ክትገብር ዝሕግዝ፣ ናይ እግዚኣብሔር ፍቓድ ክትምልእ ዝገብር ናይ እግዚኣብሔር እንታይ ኣሎ? ቅብኣት ኣሎ። ኣምላኽ መስገን። ኣምላኽ እሙን እዩ ንብሎ። ልዕሊ ዓቕምና ክንፍተን ኣይሓድገናን እዩ እንብለሉ ቀንዲ ምኽንያት ንብድሆና እንስዕረሉ ቅብኣት ስለ ዝበና እዩ። ኣንታ ኣሜን በለኒ። ንብድሆና እንስዕረሉ ቅብኣት እሙን ኮይኑ እዩ ዝበና። ጎይታ ይባረኽ። ካበይ? ካብቲ ኣብ ውሽጥና ዝነብር ፕረዘንስ። The anointing from the presence። ጎይታ ይባረኽ። ሃሌሉያ። ኢየሱስ ክርስቶስ ጎይታን ኣምላኽን እዩ። ካልእ ኣብዚ ክንፈልጦ ዝግባኣና ሓቂ፣ very important፣ ብፍላይ ነቶም ብዕድመ ሽምግል ዝበልኩም ከምዚ ከማይ ማለት እዩ። ሃሌሉያ። እዚኣ ነቶም ጻዕዳ ጨጉርኹም ልችዶ ዝለኸኹም ኣይትቀን እያ። ንዓና ጥራይ ነቶም ጻዕዳ ጨጉርና ዘኽበርና ማለት እዩ። ጎይታ ይባረኽ። ኣሜን ኣሜን። ሓደ ግዜ ሓደ ሓው እንታይ ኢሉኒ ሲ፣ "ጨጉርኻስ ኣብዚ ቸርች እዩ ንድሕነቱ ስሙ ዓቂበ ኣለኹ" ክብል ጎይታኦም፣ "ንድሕነቱ ስሙ ዓቂበ ኣለኹ።" ኣብ መንጎና ኣሎ፣ ኣምላኽ ይመስገን። ሕጂ "እንታይ ደኣ ኮተቴ ኢኻ ዘለኻ?" ኢለ፣ ጨጉሩ ሲ ኩላ ጸበሎ መሲላ። ኣነ ኸዓ ከይደ በቃ ኩለን ሸይመን እየን። ሕጂ "ጎበዝ ኢኻ ዘለኻ" ኢለዮ። "ኦይ ተስፌ፣ ልቹ ዶ ኢና ገይርናሉ?" ኢሉኒ። ደሓር "ኣንታ ዘይተርፈካ እንታይ ኢልካ ልቹ ትገብረሉ?" ደሓር ኣይሓመቐን ንሱ። "ኣየ ተስፌ፣ ሰበይትኻ ምስ ፈለጥካ ክትገብሮ ኢኻ" ኢሉኒ። "ስማዕ ስማዕ" ኢለዮ፣ "ኣነ ሰበይተይ ከምኡ ኣይትብልን እያ፣ ተስፋ ይገብር ከኣ ኣይትብልን ትኸውን" ኢለ። ሃሌሉያ። ኣምላኽ ምስክረይ፣ ኣይትኣምኑን ዲኹም? ሓደ መዓልትስ "ተስፌ፣ እዘን ጨጉርኻሲ ብጣዕሚ ጻዕዳ እየን፣ ገለ ግበረሉ" ኢላትኒ። ኣይገብርን። ሃሌሉያ። ስምዒ፣ እግዚኣብሔር ጨጉሩ ከም ጻዕዳ ጸምሪ ይብል። ጎይታ ይባረኽ። ስብየት እርጋን ዘይኮነ ምልክት ኣምላኽና ኢለ ኣምላኽ መስገን ኢየሱስ ጎይታ እዩ። ግን ዲሪሲ ዝገርም እዩ። ኣምና ከምኡ ክትብል ኢልካሲ ኣይትሓስቦን ኢኻ። ኣይትግምቶን ኢኻ ጠቕላላ ብለካ ኣለኹ። ኣምናስ ቁንጅና ሰብኣይ ሕጂ ደልያ ማለት ድዩ? ጎበዝ ኮይኑ ክረኣያ ደልያ ድያ? She said it one day. ድሕሪ እቲ ሓውኻ ምባል ማለት እዩ። ደሓን ሽግር የለን፣ ሰበይትኻ ምስ ፈለጥካ ክትገብራ ኢኻ ኢሉኒ። ስለዚ ኣይገብርን እየ ኢለ ኣለኹ። ምናልባሽ ኮርያ እንተ ናብ ፓስተር ገለ ጠሪዓ ሃልያ ኣይፈለጥኩን። ጎይታ፣ I hope ኣይጠሪዓት ክትከውን። Praise God። ስለዚ ኣምላኽ መስገን ኣብ መንግስቲ እግዚኣብሔር ቅብኣቱ ክሳዕ መወዳእታ ዕድመና እዩ እናወሰኸን እናገልገለናን ዝኸይድ። ኣሜን ክሰምዕ። ሃሌሉያ። እስኪ ኢሳያስ 46:4 ኣውፃሊ ሕጂ። ኣምላኽ መስገን። ልቢ በሉ ኣሕዋተይ፣ ሕጂ ኢምፖርታንስ ናይ ቅብኣት እዩ ዝዛረብ ዘለኹ። ሓደ ሓደ እዋን ሰብ ብዕድመ እናወሰኸ ምስ ከደስ ካብ ቅብኣት ዝጎደለ ይመስለካ። ኣነ እብለካ ኣለኹ፣ ከምኡ ዓይነት ኣሰራርሓ የለን። ብዕድመ ዝወሰኸ ሰብ ካብ ቅብኣት ኣይጎድልን እዩ። ናብ ካልእ ምስ ደረጅኡን ዕድሙን ብፅሕንኡን ዝመሳሰል ናይ እግዚኣብሔር ፈተናን ረፅምን እንዳሃሉ ዝልቀቕ እምበር፣ ስለዚ ንስኻ ከዓ ትጋግዮ ማለት እዩ። ኣብቲ ንስኻ ወዲ 20 ከለኻ ዝተቐባእካሉ ኣብቶም ነገራት ምሳኻ ስለ ዘየለስ ቅብኣቱ ዝጎደለ። ኖ! ናይ እግዚኣብሔር ቃል ክዛረብ ከሎ ነዊሕ ዕድመ ከጽግበካ እየ፣ ምድሓነይ ድማ ከርእየካ እየ ዝብል። ሃሌሉያ። The anointing always go with you. ክሳዕ መወዳእታ ዕድመኻ እዩ ዝኸይድ። ጎይታ ይመስገን። 46:4 ጸልይ። ኢሳያስ ከምዚ ኢሎ፣ ናይ ኣምላክ ቃል ከምዚ ይብል። ልቢ በሉ። Praise God። I think 3፣ ያ። ዓልካ እስክንቦ። ሕራይ። ኣቱም፣ go ahead ዳዊት። ኣሜን። ሃሌሉያ። ድሪሲ ክሳዕ እርግናኻ ክጸውረካ እየ። ኣቲ ኣሜን ኣይትበልን? ክሳዕ ትሽይብ ክጸውረካ እየ፣ ከድሕነካ እየ፣ ክድግፈካ እየ። እዚ ሓገዝ እዚ ናይቲ ቅብኣት ሓገዝ እዩ። ጎይታ ይባረክ። ኣሜን። The anointing will manifest ኣብቶም ብዕድመ ዝሸምገሉ ኣቦታትና ከይተረፈ ክሳዕ መወዳእታ ጎይታ ይመስገን ናብ ኣምላኽ ዝጥረፉ ቅብኣት እግዚኣብሔር ኣምላኽ መስገን ከሊልዎም፣ ሓጊዝዎም፣ ኣበርቲዕዎም ዕዮ ኣምላኽ እናመለኦም እዩ ዝነብር። ጎይታ ይባረክ። ኣሜን። ስለዚ ንሕና ንቅብኣት ማሕደሩ ኣበይ እዩ? ኣበይ ተጸይሩ ኣሎ? ኣበይ ዝነብር ምፍላጥ ዘገድሰና ብመሰረቱ ዕድመና ክሳዕ ዝውዳእ ናብ ጎይታ ክሳዕ ንኸይድ ሳስተይን ዘግብረና ጎይታ ይባረኽ። ኣሜን። ዘቑመና፣ ሓይሊ ዝበና፣ ዘበርትዓና፣ ነታ መንግስቲ ኸዓ ክንገልጻ ዝገብረና እቲ ቅብኣት ኣምላኽ እዩ። ሃሌሉያ። ቅብኣት ምስ ዕድመኻ እንዳወሰኸ እዩ ዝኸይድ። ኣሜን ክሰምዕ። ጎይታ ይባረኽ። ሃሌሉያ። ኣብ መዝሙር ዳዊት 91:16 ኸዓ ከምኡ ኢልና ኣሎ። ነዊሕ ዕድመ ከጽግበካ እየ፣ ምድሓነይ ከዓ ከርእየካ እየ። ምድሓን ኣምላኽ ከርእየካ እየ እንተ ኢሉ ኣምላኽ ብቕብኣተይ ገይረ ግብርታት ክገብር እየ ማለት እዩ። ጎይታ ይባረኽ። እቲ ምርኣይ ብቕብኣት እዩ ለካ። እቲ ምርኣይ፣ እቲ ማኒፌስቴሽን እንታይ እዩ? ናይቲ ቅብኣት ምግላጽ እዩ። ጎይታ ይባረኽ። ሃሌሉያ። ህይወት ብምሉእ ጽውዓ እዩ። ህይወት ብምሉእ ናይ ኣምላኽ ኮሊንግ እዩ። ናይታ መንግስቲ ስራሕ እዩ ኸዓ። ኣብ መንግስቲ ኣምላኽ ከዓ ሓንሳእ ስለ ዝተወለድካ ስራሕ ምፍታሕ የለን። This is real. This is a principle. ስራሕ ፈትሑ ዝነብር የለን። ዋላ ብጎይታ እናዓበኻ ክትዓቢ ከለኻ ንሓደ ኣብ ቅድመኻ ዘሎ ብድሆ ንዕኡ ማች ክትገብር ዳልካ ካብ ሓደ ዕቤት ናብ ሓደ ዕቤት ትኸይድ እምበር፣ ባይዘ ምዕባይ እኮ ኣይውዳእን እዩ። ይዓቢ እየ ዘለኹ ገና መንግስቲ ኣምላኽ የለኹን። መንግስቲ ኣምላኽ ናይቶም ዝዓበዩ ኣይትብልን ኢኻ። ካብታ ዝተወለድካላ ኣብ መንግስቲ ኣምላኽ ዝግለጽ ናትካ እንታይ ኣሎ? ምግላጽ ናይቲ ቅብኣት ኣሎ። ሃሌሉያ። ዋ፣ ክንደይ ኢኻ ምስ ደሓንካ ኣብ ዙርያኻ ዘሎ ሰብ ኢምፓክት ጌርካ? That's the kingdom. ንሓውኻ፣ ቤተሰብካ፣ ኣዝማድካ፣ ምሳኻ ዝነብሩ መዳቕስትኻ፣ መማህርትኻ ምስ ደሓንና ሲ ስራሕ መንግስቲ ኣምላኽ ሽዑ እዩ ዝጅምር። The kingdom starts function. እታ መንግስቲ ክትግለጽ ትጅምር። ምግላጽ ሰላምካ እኮ ናይታ መንግስቲ ስራሕ እዩ። ብሰላምካ ሓሊፉ ዝባረኽ መሊኡ እዩ። ሳላ ሰላምካ ዝጠፍእ ባእሲ፣ ዝመውት ቂምታ፣ ሳላ ንስኻ ብሰላም ኣምላኽ ምምላእኻ ኣብ ከባቢኻ ዘሎ ኢምፓክት ዝቕየር ኣትሞስፌር ክንደይ ድዩ? መወዳእታ እኮ የብሉን። ስለዚ ንስኻ ናብ መንግስቲ ኣምላኽ ምስ ተወለድካ፣ ሃሌሉያ፣ ብመንጽር ዕብየትካ ዝግለጽ ናይ መንግስቲ ኣምላኽ ስራሕ ኣሎ። ካብቲ መጀመርያ እዋን ጀሚሩ እቲ ቅብኣት ኣሎ ማለት እዩ። ኣሜን፣ ሃሌሉያ። The anointing ሳስቴይን ይገብረካ። ጎይታ ይመስገን። ስለዚ ኣምላኽ መስገን። ሓሳበይ ከጠቓልል ሕጂ። ነዚ ቅብኣት እዚ ሕጂ ኣበይና ንረኽቦ? We need that anointing. እዚ እቲ ሓቂ ተኾይኑ ኣብ ቃሉ እዩ ቅብኣት ዝሓድር። ማሕደር እቲ ቅብኣት ኣበይ እዩ? ኣብ ቃሉ እዩ። ቅብኣት ኣብ ቃሉ እዩ። ኣብ ዮሃንስ 6:63 ክርስቶስ ባዕሉ ብዛዕባ እተን ቃላት ክዛረብ ከሎ፣ እዘን ቃላት እዚአን ህይወት እየን፣ መንፈስ ድማ እየን። ጎይታ ይባረኽ። ስለዚ ማሕደር ቅብኣቱ ኣብ ቃሉ እዩ። ጎይታ ይመስገን። ኢየሱስ ጎይታ እዩ። ኣብ ካልእ ክፍሊ ከምኡ ኢልና ኣሎ። ኣብ ዮሃንስ 5 እዘን ቃላት ብምሉአን ብዛዕባ እየን ዝዛረባ። እተን ቃላት ብዛዕባ ክርስቶስ ዝዛረባ፣ መንፈስ ኣምላኽ ድማ ብዛዕባ ክርስቶስ ዝዛረባ። ስለዚ እተን ቃላት መንፈስ እየን፣ እሰን ቅብኣት እየን። ጎይታ ይመስገን። ቅብኣት ኣምላኽ ኣብ ቃል ኣምላኽ እዩ ዝሓድር። ጎይታ ይባረኽ። ብመሰረቱ ንሕና ኣምላኽ መስገን ዳግም ካብ ኣምላኽ ክንውለድ ከለና ካብ ቃሉ ኢና ተወሊድና። ሎሚ ኮሬክት ኣብዚኣ ብዙሕ ግዜ ሰበኽቲ ጸቕጥቅጥ ኣቢሎማ ዝሓልፉ ሓቂ ኣለካ። ነቲ ሓቂ እንተፈሪሕካዮ ከምኡ ኢኻ ትገብር። ኣይ ብሱል ኣይጥረ ጌርካ ትሰዶ ማለት እዩ። ኣይውሰድን ኣይብላዕን ሽው። ኣብ ያዕቆብ 1:23 ዘሎ ቃል ሚራክሎስ ቃል እዩ። በቃ ንሕናሲ ኢሉ፣ it is ናይ ኣይደንቲቲ ሽፍት፣ ናይ መንነት ምልዋጥ ክትገብር ዝዕድም እዩ። ንሕናሲ ኢሉ ኣብ ዝተፈላለየ ቨርዥናት ከይድኩም ረኣይዎ። ብቃሉ ጥራይ ኣይኮነን ዝብል፣ ካብቲ ቃሉ ኢና ከም እንደገና ተወሊድና። ወዲ ቃል ኣምላኽ ኢኻ ንስኻ። ጎይታ ይመስገን። ሃሌሉያ። ንኣምላኽ ዝበቅዕ፣ መንግስቲ ኣምላኽ ዝወርስ፣ ንእግዚኣብሔር ዘኽብር፣ እግዚኣብሔር ምስ ረኣዮ ቃሕ ዝብሎ ናይ ዘላለም ክብሪ ምእንቲ ክትከውን ኣምላኽ ካብ ካልእ ነገር ኣይወለድካን። ምስ ቃል ኣጸጊዑ ኣይኮነን ኣምጺካ። ኖ፣ ብቃሉ እዩ ወሊድካ። ናይቲ ቃል ውሉድ ኢኻ ንስኻ። ጎይታ ይባረኽ። ነዚ ኢኻ ክርስቶስ ክዛረብ ከሎ ኣቦ ኢሉ። ሃሌሉያ። በታ ዘፍቀርካኒ ፍቕሪ ከም ዘፍቀርካዮም፣ ናይ ውሉድ መሰል ከም ዝሃብካዮም። ጎይታ ይባረኽ። ናይ ምውራስ መሰል ከም ዝሃብካዮም። ኣብ ቅድሚ እግዚኣብሔር ንስኻ ክትረአ ከለኻ ርስትኻ ርስቲ ክርስቶስ እዩ። ኣምላኽ እቲ ንክርስቶስ ዘፍቀሮ ፍቕሪ ጥራይ እዩ ዝፈልጥ። ንሳ ድማ ንኩላትና ሂብና። ጎይታ ይመስገን። ስለዚ ካብ ቃሉ እንተ ደኣ ተወሊድና፣ ኣምላኽ ይመስገን፣ ናይቲ መንነቱ ምግላጽ ዝኾነ ቅብኣት ክንደሊ ኣብ ቃሉ ጥራይ ኢና እንረኽቦ። ጎይታ ይባረኽ። ስለዚ እዚ መጽሓፍ እዚ ንስኻ ዝተወለድካሉ መጽሓፍ እዩ። ክተንብቦ ከለኻ ምሳኻ ዝቀጻጸል፣ ካብኡ ድማ ሓይሊ ዝሓልፈካ፣ ካብኡ ድማ ክብሪ ዝስምዓካ፣ እስኻ ባዕልኻ ወዲ ቃል ዝኾንካ ኢኻ። ወዲ ቃል ምዃንካ ቀዳማይ ምስክር እዩ። ከተንብቦ ከለኻ ካልኣይ ምስክር እዩ። እቶም ክልተ ምስክርነት ከኣ ኩሉ ግዜ ናይ ኣምላኽ ተኣምር ይፈጥሩ። ጎይታ ይመስገን። ሃሌሉያ። ኢየሱስ ዓቢ እዩ። ኣሜን ኣሜን። ኩሉ ግዜ ንቃል ኣምላኽ ክነንብቦ ከለና ኣብ ውሽጥና ዘሎ መንነት እዩ ዝግለጽ። ካብ ደገ ናባኻ ዝኣቱ ነገር የለን። ከተንብቦ ከለኻስ ንስኻ ኢኻ ትርታዕ። መን ምዃንካ እዩ ዝንገረካ ዘሎ። መልክዕካ እዩ ዝዝነየካ ዘሎ። መንነትካ እዩ ዝዝነየካ ዘሎ። ጎይታ ይመስገን። ኣታ ብሩኽ ሓወይ፣ ድሕሪ ሕጂ ንቃል ኣምላኽ ክተንብቦ ከለኻ፣ ጎይታ ይመስገን፣ ብዛዕባ ኣብ ሓደ ማርስ ገለ ዘሎ ብዛዕባኻ እዩ። ናይቲ ቃል ምንባብ ብዛዕባኻ እዩ። ብዛዕባኻ እዩ። ጎይታ ይመስገን። That's why ኣባኻ ቅብኣት ዝቕየር። ጎይታ ይባረኽ። ኣሜን። ስለዚ ቃል ኣምላኽ እዩ ናይ ቅብኣት ማሕደር። ኣብ መወዳእታ ከምዚ ክውድእ እየ። ነዚ ቃል እዚ ኩሉ ግዜ ክትዛረቦ ኣለካ። እዚ ቅብኣት እዚ ከም ደበና ምስ ኣዋሃልካዮ፣ ብምዝራብካ፣ ብኣዋጅካ፣ ብድምፅኻ እዩ ኣብ ምድሪ ፋንክሽን ዝገብር። ጎይታ ይመስገን። ንኢያሱ ከምኡ ኢልዎ፣ ኣሜን፣ ኣሜን። ነዘን ቃላት እዚአን ካብ ኣፍካ ኣይትፍለየን። ኣስተንትነን ካብ ኣፍካ ኣይትፍለየን። ካብ ኣፍካ ኣይትፍለየን ማለት ተዛረበን እዩ። ኣስተንትነን ከዓ ኣብ ውሽጥኻ ማሕደሩ ክሳዕ ዝገብርሲ ሲንክ ክኸውን ክኣቱ ፍቐደሉ። ኣካልካ ናትካ ወንኖ፣ ኦውን ግበሮ፣ ጓና ኣይትግበሮ። እቲ ምስትንሳንሲ ኣሰማምዓዮ ምስ ውሽጥኻ። ንነብስኻ ካብ ቃል ኣምላኽ ጓና ኣይትግበራ። እቲ ቃል ኦልሬዲ ይፈልጠካ እዩ። ወዱ ምዃንካ ይፈልጠካ እዩ። ናቱ ምዃንካ ይፈልጠካ እዩ። ናትካ ምዃኑ ኣብ ዝፈለጥካሉ ሰዓት ናይ እግዚኣብሔር ተኣምራት ይኸውን። ጎይታ ይመስገን። ሃሌሉያ። ኣምላኽና ዓብዪ። ኣሜን። ኣይ መወዳእታ እዚኣ ክውድእ እየ። ረዩ። ኣብ ሮሜ ሲ እንታይ ኢልና ኣሎ ሮሜ? እዚ ሕጂ ፕሪንስፕል እዩ፣ ሕጊ እዩ። እቲ ንሕና ንሰብኮ ቃል ምድሓንሲ እንታይ ይብል ኢሉ። እቲ ንሕና ንሰብኮ ቃል ኣምላኽ ኣብ ቀረባኻ እዩ ይብል ኢሉ። ብልብኻ እንተ ደኣ ኣሚንካ፣ ብኣፍካ ኸኣ እንተ ደኣ መስኪርካ፣ ተኣሚንካ ክትድሕን ኢኻ ኢሉ። እዚ ምድሓን እዚ ኩሉ ዓይነት ምድሓን እዩ። ካብ ሕማም ምድሓን እዩ። ካብ ድኽነት ምድሓን እዩ። ካብ ጭንቀት ምድሓን እዩ። ካብ ጉስቁልና ምድሓን እዩ። ጎይታ ይባረኽ። ስለዚ ብልብኻ ትኣምን፣ ብኣንደበትካ ኸኣ እንታይ ትገብር? ትእመን። ሽዑ ትድሕን። This is a law። ናይ እግዚኣብሔር ሕጊ እዚ። ጎይታ ይባረኽ። ኣብዚ ኩሉ ጉስቁልና ንሕና ንነብር ከም ክርስትያን ነዚ ሕጊ እዚ ብልክዕ ካብ ዘይምግባር እዩ። Do you want me to tell the truth? ናይ ሎማዓንቲ ህይወትካ ውፅኢት ሓደ ሓደ እዋን ነንሕዱ ዝላተም ኣዋጅካ እዩ። እግዚኣብሔር መንበሪየ እዩ ትብል፣ ጸኒሕካ ኸኣ ስራሕ መይቲ እዩ፣ ዝተረፈና የለን። ንናይ እግዚኣብሔር ሕጊ ፕሪንስፕል ኣሚንካ ምእዋጅ ብናይ ዓለም ጸቕጢ እናፍረስናዮ ካንስል እናገበርናዮ ንኸይድ። ኣምላኽ ከኣ ኣብ ሕጉ ስለ ዘይቀያየር እቲ ናይ ጥፍኣት ኣዋጅ ክትእውጆ ከለኻ ንሱ ኸኣ ፕሪቬይል ዝገብር። ምኽንያቱ ብልብኻ ኣሚንካ ስራሕ ከም ዘየለ ብኣፍካ ኸኣ እንተ ደኣ ተኣሚንካዮ ስራሕ ናባኻ ክመጽእ ኣይክእልን እዩ። ጎይታ ይመስገን። ጎይታ ይባረኽ። እስኪ ኣሜን በለኒ። ሃሌሉያ። ኢየሱስ ጎይታ እዩ። ስለዚ ናይቲ ቅብኣት ማሕደር ኣበይ እዩ? ኣብ ቃሉ እዩ። ናብ ቃሉ ኪድ። ንቃሉ ኸኣ ጓና ኣይትግበሮ። እዚኣ ናይ መጨረሻ ክርስቶስ ኢየሱስ ረዩ። ክርስቶስ ኢየሱስ ምስ ዘለኣለም ከይንባኣስ ነፈርሐነ። ክርስቶስ ኢየሱስ 3 ደቂቃ ኣለዋኒ። ክርስቶስ ኢየሱስ እዚኣ ኢለ ክውድእ እየ። ናብታ በለስ ከይዱ ጠምዩ ዝብለና፣ ጠምዩ ናብታ በለስ ከይዱ ዝብላዕ ደልዩ እንተረኣየ ኣይነበረን። ጎይታ ይመስገን። ዝብላዕ ኣይነበረን። ረኣዩ፣ ናይ እግዚኣብሔር ቃል ዝዛረብ ሰብ ንሕጊ ተፈጥሮን ሰብን እዩ ዝስዕሮ። እዛ ገረብ እዚኣ እኮ ኣበሳ ይብላን። ኣነ ይገርመኒ እዩ። ሲዝን ኣይኮነን፣ ወቕቲ ኣይኮነን፣ ናይ በለስ እዋን ኣይኮነን። ክርስቶስ ኢየሱስ ጠምዩ ምስ ከደ ስኢንላ። And he decided not to kneel down to eat. ጉባእ እኮ ይሳ ሲዝን ኣይነበረን። ግን ንቃል ክግዛእ ዘይብሉ ስለ ዘየለ ቃል ምዃኑ ስለ ዝኣመነ ኣምላኽ መስገን ከይዱ ፍረ ምስ ሰኣንላ ወይ ክርስቶስ ክሰዓር ነይርዎ ወይ ንሳ ክሰዓር ነይርዋ። ይዳ ኢልዋ። If you don't produce the word፣ ነቲ ቃል ተራ ዘይፈሪኺ ይዳይ። ቃል እግዚኣብሔር ዝሓዘ ሰብ ኣንጻር ተፈጥራዊ ሕጊ እዩ ዝነብር። ኣንታ ኣሜን በለኒ። ሃሌሉያ። ብሰብ ምሕሰብዎ ወቕቲ ይኮነ እኮ እታ በለስ እቲኣ እኮ ሲ ክትፈሪ ትኽእል እያ። The natural law doesn't allow። ቃል ተዳ መጺ ግን ንቃል ዘይንብርከኽ የለን። ስለዚ ፈትሽዋ ፍረ ይረኽበላን። ኣብ ቅድሚ ቃል ዘይፈሪ ካብቲ ቃል እዩ ዝስወር። ጎይታ ይባረኽ። ትሞት ኢኻ ኢልዋ። ጎይታ ይመስገን። This shows the power of the word። ናይቲ ቃል ሓይሊ። ክርስቶስ ማለት እዚ ቃል እዚ እዩ። እዚ ቃል እዚ ኣንጻር ኩሉ ብድሆኻ ከድካ ክትእውጆ ከለኻ ልክዕ ብኸምኡ ዓቐን እዩ ዝፈሪ። ጎይታ ይመስገን። If you know it። ጎይታ ይመስገን። ድሕሪኡ ኣምላኽ መስገን ጴጥሮስ ገሪምዎ። ዋ መምህር፣ እታ እስኻ ዝረገምካያ ገረብ ነቒጻ ኢልዎ። Have faith in God ኢልዎ። ኣታ ኣብ ኣምላኽ እምነት ይሃልኩም ኢልዎ። እስኻትኩም ትብሎ ኩሉ ሲ ካብ ልብኩም ኣሚንኩም ተላዒልኩም ሲ ነዚ ገረብ ነዚ እምባ ተላዓል ትልኩም እኳ ሲ ይለዓል ኢልዎ። The power of the word። ሃሌሉያ። ናይቲ ቃል ሓይሊ። ኣሜን። Praise God። ካብ ዘለናዮ ተሲእና ንጎይታ ክንባርኾ ኢና። ፕሬዝ ጋድ። ሃሌሉያ። ዘሊ ሓዊ ናብ ዝናጽ ጎይታ ይመስገን። ሃሌሉያ። ኦ፣ ቅብኣቱ ኣብቲ ቃል እዩ ዝሓድር። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኣብቲ ቃል፣ ኣብቲ ቃል፣ ኣብቲ ቃል፣ ኣብቲ ቃል፣ ኣብቲ ቃል፣ ኣብቲ ቃል። ማካቱባሃ። ፕሬዝ ጋድ። እስኪ ባርኽዎ ንጎይታ ሕጂ። ሓንቲ ደቂቕ ባርኽዎ። ታንክ ዩ ፋዘር በልዎ። ሃሌሉያ። ካብ ሕጂ እዚ ቃል ኣባይ ከምዚ እዩ ክኸውን ኢልኩም ኣውጁ። ሜሌቫንዳስ ካላባራቦሳ ካላባያ። ኤራባ ሻዲላ በሮቦስ። ቬንዳስ ካዲ። Yes, Lord Jesus.